ሰላም ሰላም ክቡራት ተኸታተልቲ 15G ፕሮዳክሽን፣ ከመይ ኣለኹም? ከመይ ቀኒኹም? ሓድሽ ዓመት ከመይ ሓሊፉ? እምበኣርከስ ክቡራት ተኸታተልትና፣ ሎማዓንቲ ሓደ ፍልይ ዝበለ መደብ እየ ሒዘልኩም መፂአ ዘለኹ። እሱ ድማ ብፍላይ ኣብ ኤውሮጳ ንነብር ዘለና መናእሰያት ብዛዕባ እቲ ናይ ሪጀክት ወረቐት መፂና ንሕልፎ ዘለና ህይወት እየ ከዕልለኩም። እዚ ከዕልለኩም ከለኹ ድማ ኣነ ንባዕለይ ሓደ ካብኣቶም ስለ ዝኾንኩ እዩ። መንእሰይ ብዙሕ ነገር ይበሃል እዩ። ብቐጥታ ናብቲ መደብ ክወስደኩም ክቡራት ኣሕዋት፣ መንእሰይ ብዙሕ ነገር እዩ። መንእሰይ እቲ ናይ ለውጢ ሓይሊ መንእሰይ እዩ። ስለ ዝኾነ ድማ በዚ ምኽንያት እዚ ወይ በዚ ዓይነት ኣጋጣሚ እዚ ብዙሓት መንእሰያት ከምዚ ናብ ሕማቕ ህይወት ይኸዱን ኣለዉ። ኣብ ዘይተደለየ ወልፍታት፣ ወላ እቲ ኣብ ሓንጎሎም ቀሪጾሞ ዝጸንሑ ናቶም ናይ ህይወትካ ሓደ ትሰርዖ ነገር ኣለካ ናትካ። ጽባሕ ነገር፣ ጽባሕሲ እንታይ ኢኻ ክትከውን ትደሊ? ነብስኻ ዝተቐርጸ ኢኻ። ምስቲ ኣብዚ ምስ መጻኻ ዘጋጥመካ ዝኾነ ነገር ሽግራት ድማ ትስንብድ ኢኻ፣ ትደሃል ኢኻ። ወላ ካልእ ካልእ ስገር ንሓደ ተስፋ ዘንበርካሉ ነገር ወይ ምናልባት ኩሉ ይሓይሽ እዩ፣ ካብ ስደት ጥዑም ነገር የለን። ከም ዝብልዎ ካብ ማዕኮር ጥዑም ጨና ኣይርከብን እዩ ይብሉ ተዛረብቲ። ካብ ስደት ጥዑም ነገር የለን። ግን ካልእ ተተረፈስ በቃ ኣነስ ወላ ንኽምክትሲ ባይታ ይረኽበሉ እየ ኢልካ ተስፋ ዝገበርካሉ ዓዲ ኩልንትናኻ፣ ሞራልካ፣ ሓይልኻ ክሰብረካ ከሎ ብጣዕሚ እዩ ሕማቕ፣ ብጣዕሚ ኢኻ ትትንከፍ። ብዝያዳ ሕጂ ኣነ ናብ ስዊስ ኣብ 2016 መፅየ ኣትየ። 2016 እያ። ኣብ ኢታሊ ድማ 6 ወርሒ ተፀብየ። እዚ ናይ ሪሎኬሽን ጉዳይ ዝበሃል ነይሩ፣ ሕቡራት ኤውሮጳ ዝተሰማማዓሉ። ኣብ ኢታሊ ባዕልኻ ዝኾነ ነገር ከይፈተንካ ኣብ ኢታሊ ኮፍ ትብል፣ ዓሻራ ትህብ፣ ኣብኡ ኩሉ ነገርካ ጉዳይካ ተራእዩ ድማ ሃገራት ኤውሮጳ ባዕለን ወስዳኻ። ሕጂና ሓደ ካብኦም እየ፣ 6 ወርሒ ተጸብየ ኣብ ኢታሊ ናብዚ መጽየ ስዊዝ። ኣነ ምርጫይ ናብ ሆላንድ እዩ ነይሩ፣ ስዊዝ ግን ባዕላ ጠሊባትኒ ማለት እዩ። ኣብ ስዊዝ ምስ መጸኹ ከባቢ 2 ዓመት ዝኸውን ብዘይ ወረቐት ጸኒሐ። እታ ናይ ዓመት ዝህቡኻ ኣላ N ትበሃል ወረቐት ብኣ ማለት እዩ። ኣብ ዓመት ዓመት ድያ ይፈላለዩ ይመስለኒ ዋላ ትሕድሰሉ፣ ግን ብኣ ን2 ዓመት ጸኒሐ። ሕጂ ካብ ዞባ ናብ ዞባ ዝኾነ ነገር ፍልልይ ኣለዎ፣ ዋላ እዚ ኤውሮጳ ማለት እዩ፣ ብፍላይ ስዊዝ። ግቡእ ትምህርቲ ይረኸብኩን። እቲ ትምህርቲ ሕጂ ኣብዚ ዓዲ እቲ ናቶም ቋንቋ እንዲኻ ትመልኽ፣ ነቲ ቋንቋ ክመልከሉ ዝኽእል ዓይነት ቤት ትምህርቲ ንዓይስ ኣይተፈጠረለይን። ዳርጋ ብዙሓት ኣሕዋትና እውን እዚ ይፍጠር እዩ። ግን እዚ ካልእ ኣርእስቲ እዩ። ኣብ 2 ዓመት ምስ ገበርኩ ብዘይ ዝኾነ ነገር ኮፍ ኢለ ጸኒሐ ማለት እዩ። እታ ናይ ሪጀክት ወረቐት መጺኣትኒ። ሕጂ ካብዚ ድማ እዩ እቲ ኩሉ መንእሰይ እዛ ዓይነት ወረቐት ምስ መጸቶ ድማ እዩ እቲ ናይ ህይወቱ ሰሪዕዎ ዝጸንሐ ይኹን ዋላ ካልእ ካልእ ወጢንዎ ዝጸንሐ ሓሳባት ኩሉ ነገር ዝስበሮ ማለት እዩ። ወላ እሱ እውን እቲ ሰብ ዝትንከፍ። እዚኣ ወረቐት እዚኣ ምስ መጸትኒ እንታይ ገይረ? ቁሩብ ተጸብየ ኣብዚ ዓዲ። ጠበቓ ገለ ገለ ፈቲነ። ግን ኦሬዲ እቲ ወረቐት ናተይ እንታይ ዝብል ነይሩ? ዝኾነ ነገር ዋላ ጠበቓ ክገብርሲ ከም ዘይክእል እዩ ዝሕብር። ኣለዉ ተሓጋገዝቲ ናይ ሰብኣዊ መሰላት ገለ ገለ ባዕሎም ዘዳልዎም እዞም ዓዲ ናይ ሄክስ ገለ ዝበሃሉ፣ ከይደ ዋላ ናብኡ ሓንቲ ክንገብረካ ኣይንኽእልን ኢና ኢልኒ። እሞ ክኸይድ ኣነ ኢለዮ። ኩሉ እቲ ዶኩመንት ናተይሲ ሃበኒ ኢለዮ። ክኸይድ ኢለዮ። ሕጂ ኩሉ ክህቡኻ ከኣ ኣይክእሉን እዮም ንዓኻ። ኦሬዲ ካብዛ ሃገር እዚኣስ ክሰርዙኻ ኣይክእሉን እዮም። ኮፒ ጥራይ እዮም ዝህቡኻ። ኮፒ ሂብኒ ኪድ ኢልኒ። እንተኸድካ ግን ዕድል ተጌርካ ጥራይ እዩ እምበር ምምላስካስ ኣይተርፈካን እዩ ኢልኒ። ሕጂ ዓቕልኻ ተጽብብ ኢኻ። ከምዚ ዝኾነ ነገር ራእይ ዘይብልካ፣ ተስፋ ዘይብልካ፣ ወላ ካብ ዓለምሲ ዝገለልካ ኮይኑ እዩ ዝስምዓካ። ዓሰርተ ሻዕ ኣብቲ ፌስቡክ ገለ ገለ ምሻሎ ከም መንእሰይ መጠንሲ ኣንሕናስ እዚ ክንከውንስ ኣይግባእን እዩ። ካልኦት ሰባት ኢና ክንከውን ዝግበአና። ብልክዕ ከኣ ካልኦት ሰባት ኢና። ኣይተዓደሎ እዩ ተዓዲልና፣ ግን ወፅየ ሽዑ ኣማራፂ የለን። ኮፍ ክትብል ኣይትኽእልን ኢኻ ኣብዚ። ሽዑ ግዜ ብፍላይ ኣብቲ መጀመርታ ዝነበርኩሉ ካብ ገዛይ ተሰጒገ ዕለት ወሲኖምለይ። ካብ ዕለት ክንዲዚኣ ውፀልና እያ ትብል እታ ወረቐቶም ማለት እዩ። ወፅየ ፍራንስ ከይደ፣ ብፍራንስ ገይረ ሕጂ መደበይ ዓዲ እንግሊዝ ክፍትን እየ ሓሲበ ነይረ። ግን እቲ ህይወት ኸኣ ብልክዕ እቲ ዝሰገርናዮ ርኢኻ ናይ ዓዲ እንግሊዝ ቅልል ዝበለ ክኸውን ይኽእል እዩ። ግን ስለምንታይ ንህይወትካ ከምዚ ክልተ ሻዕ ብሞት ክትፍትና ትደሊ? ወይ ብናይ ህይወት ጉዳይሲ ክልተ ሻዕ ዋላ ትፈሪኻ ብልክዕ ወላ ኣብቲ ባሕሪ ከለና ዘይኮነስ ምስ ወጻኻ እዩ ዝርደእካ። ማዕረ ክንደይ ሕማቕ በቃ ማዕረ ክንደይ ብህይወት ዝትፍትነካ ነገራት ከም ዝሰገርካስ ምስ ወጻኻ እዩ ዝርደእካ። ከሎ ጌና በቃ ኣብ ውዑይ ዕድመ ድዩ ወላ እቲ ስምዒት ድዩ ወላ ኣይርደእካን እዩ። ስቕ ኢልካ ይኺድ ጥራይ ኢኻ ትብል። ኣብዚ ግን ትፈርሕ ኢኻ። ካልእ ተተረፈስ በቃ እቶም ስድራኻ ዋላ እቶም ካባኻ እቶም ንዓኻ ዝጽበዩ ስድራኻሲ ብህይወት ክትምለሶምስ ትዕድልቲ ጌርካ ኢኻ ትቖጽሮ። ናይ ዓዲ እንግሊዝ ብዙሓት ኣሕዋትና ከዱ እዮም። ብዙሕ ነገር ዝኾነ ነገር ኣጋጥሞም እዩ። ኣብ ኮንቲነር፣ ኣብ ፍሪጅ፣ ኣብ ገለ ገለ ብጣዕሚ እዩ ሕማቕ። ሕጂ ኣብ በልጅም ምስ ኣተኹ ኣብ በልጅም ሓንቲ ለይቲ ሓዲረ። ኣብ ደገ እየ ሓዲረ። ምስ ሕሉፍ ኣረኣኢኻ ካልእ ነገር ኣይኮነን። ግን ብጣዕሚ ከብደካ። በርከስ ብኤርትራ ክትመጽእ ከለኻ ወይ እዚ ኩሉ ሊብያ ሰሓራ ሰጊርካ ክትመጽእ ከለኻ ኣብ ኤውሮጳስ እታ ኣብ ርእስና ዝነበረት ኤውሮጳ እዚኣ ኣይኮነትን። ምሻሎ እቲ ዋላ እቲ ተኣሲርናዮ ዝነበርና ኣብታ ሃገርና ክኸውን ይኽእል እዩ። ማዕረ ክንድኡ ስእሊ ከትሕዘና ዝኸኣለ ግን ከምኡ ኣይኮነን። ዳርጋ መብዛሕትና ንኤውሮጳ ብዙሕ ሓደ ካልእ ዓይነት ስእሊ ኢና ሂብናዮ ንመጽእ። እቲ ዝጸንሐና ክውንነት ግን ካልእ እዩ። ንዕኡ ንክንቅበሎ ድማ ብጣዕሚ ኢና ንሽገር። ከም ዝብለኩም ኣብ ደገ ሓዲርና ኣጋጣሚ ሓደ ሓውና ተሓባቢርና ሆላንድስ ቀረባ እያ በዚ ገለ ገለ ምስ በለኒ ሆላንድ ከይደ። ሕጂ ሆላንድ ብዙሕ ነገር ከምዚ ተስፋታት ኣንቢረላ ዋላ ንዓይሲ ክትቅበለኒ እያ ገለ ገለ ኢለ እየ ከይደ። ሆላንድ ምስ ከድኩ ሕጂ ኣብ ሆላንድ ከዓ ካልእ ዓይነት ሕጊ ምሻሎ ብጀካ እቲ ናይ ሪሎኬሽን I don't know ንዑ ድዮም ብካልእ ዓይነት መልክዕ ወይ ብካልእ ዓይነት ስም ክሰጊሮሞ ናይ ዳብሊን ዝበሃል ሕጊ ጸኒሑ ኣብኡ ምስ ከድኩ ዝተሰማማዓሉ ማለት እዩ። ኩሉ ሻዕ ኢድኩም ክትህቡ ከለኹም ትርእይዎ ትኾኑ ኢኹም። ወረቐት ትህቡኻ እዮም ብዛዕባ እቲ ሕግታት እንታይ እዩ ተንብቦ ኢኻ ወይ ይንበበልካ እዩ። እዚ ናይ ዳብሊን ዝብል ሕጊ ሕጂ ከመይ እዩ? ሓንቲ ሃገር ትቀበልካ ኣይትቀበልካ በቃ ናትካ ሓላፍነት ወሲዳ ዓሸራ ኣግቢራትካ ኢንተርቪው እንተ ደኣ ኣግቢራትካ ትስጎግካ ወላ ኪድ ወላ ትስጎግካ በቃ ናብኣ ኢኻ ክትምለስ ዘለካ። እሳ ጥራይ ናትካ ሓላፍነት ክትወስድ ዘለካ እዩ ዝብል። ሆላንዲ ከባቢ 5 ወርሒ ኮፍ ኢለ ብዘይ ዝኾነ ነገር ማለት እዩ ይጽበ ኣብ ካምፕ። ሽዑ ግን ምስ መለሱኒ ናብዚ ዓዲ ባዕለይ ተመሊሰ ናብ ስዊዝ መጽየ። ከም መንእሰይ መጠን እቲ ኮንቱ ዝሓልፍ ዘሎ ግዜኻ ብጣዕሚ እዩ ዘሕዝነካ። ከይትግረሙ ዋላ እቲ ወረቐት ዘይብሉ ሰብ ጥራይ ዘይኮነ ዋላ እቲ ወረቐት ዘለዎ ሰብ ሓደ ደሓን ዝኾነ ሓሳብ ሓሲቡ ክሰርሕ ኣብ ዘይክእለሉ ደረጃ እዩ በጺሑ ዘሎ። ከምኡ ኢልካ ንነብስኻ ምእማን ደኣ ሕማቕ እዩ እምበር ኩላትና ንሰማማዓሉ ሓደ ሓቂ ኣሎ። መንእሰይ እቲ በቃ እቲ ምስጢር ዓወትሲ መንእሰይ እዩ። ሕጂ ናብዚ ተመሊሰ ኣብዚ ዓዲ ካብ ብዙሕ ነገር እንዲኻ ትፈርሕ። ኣብ መንገዲ ዝኾነ ሴኩሪቲ ኣለዎ። ኣብ ዝኾነ መንገዲ መንቀሳቐሲ ከይሓቱኻ ትፈርሕ። ዝኾነ ነገር ከየጋጥመካ ትፈርሕ። በርከስ ከም ገለ ወላ ኣብቲ ከባቢኻ እስኻ ዘለኻዮ ዝኾነ ነገር ኣጋጢሙ እንድሕር ደኣ መጺኦም ፖሊስ ወረቐት ዘይብልካ ተጸኒሕካ እስኻ ኢኻ ገበነኛ ክትከውን ሒዞምኻ እዮም ዝኸዱ። ካልእ ግን ወላ ከምዚ ክትዛረበሉ ብጣዕሚ ምሻሎ የሰክፈካ። ኣነ ስጋብ እዚኣ ሕጂ ብጣዕሚ እየ ዝፈርሕ። እንታይ ንሱ ኸ ከይሓምም ብጣዕሚ እየ ዝፈርሕ ኣብዚ ዓዲ። ሕጂ ኣነ ጥራይ ዘይኮንኩስ ብዙሓት እዮም ከምኡ ምሻሎ። እቲ ሓቂ እሱ እዩ። ወረቐት ተዘይብልካ ወረቐት ኣለካ ኣብዚ ዓዲ ሕጋዊ ተኾይንካ ወረቐት ናይ ሕክምና ትወሃብ ኢኻ። ባዕሎም ዝኾነ ነገር ዝገብሩልካ። ካልእ ተተርፈ ዋላ እታ ወረቐት ኣይሃቡኻሲ ወረቐት ተደኣ ኣሊካ ወይ ድማ ትጽበ ተደኣ ኣለኻ እንድሕር ሓሚምካ ክሕክሙኻ ግድን እዩ። ወረቐት ተዘይብልካ ዘይሕጋዊ ተደኣ ኮይንካ ግን ዝኾነ ነገር ኣይምልከተካን። እቶም ናትና ከምኡ ኣብቲ ዓድና ዝኾነ ነገር ዘይረኸብና ኣብዚ ዓዲ ካልእ ነገር ክጸንሐካ ኣይትሓስብን ዲኻ? ነቲ ነገሩ ግን ብጣዕሚ እዩ ዝገርመካ። ምሻሎ ኤርትራውያንሲ ብፍላይ እቲ መንእሰይስ ብጣዕሚ ተሃስዩ ተወጺዑ። ኣነ ስጋብ እዛ ሕጂ ሰዓት ከይሓምም ብጣዕሚ እየ ዝፈርሕ። እቲ ህይወትካ ግን ባዕሉ ይሕመካ እዩ። ሓደ ክትጭብጦ ዘይትኽእል ነገር ሓሳብ፣ በቃ 10 ሻዕ ኣብ ድቃስካ እናተመላለሰ ከሳቕየካ ዝኽእል ነገር ሓሳብ ንባዕሉ ሓደ ዓቢ ሕማም እዩ። ትደሚ ኢኻ ኩልንትናኻ ማለት እዩ። ንፈጣሪሲ ኣደይ እንታይ ትብለኒ ነይራ? ኣይትቕተለኒ እምበር ኣይትሕመንስ ኣይበሃልን እዩ ትብለኒ ነይራ። ኣብ ሰዓት እዚ ግን ብልክዕ ኩሉ ነገር ይቀያየር እዩ። እቲ ሞት ኢኻ ትብህጎ። ምኽንያቱ ሬሳኻስ ዓድኻ ከይዱ ስለ ዝቕበር። ብዝኾነ ዓይነት መልክዕ ከም መስሓቅ ከም ዝኾነ ነገር ኤርትራውስ የዋህ እዩ። ኣብ ዓደይ ቅበረኒ ብዙሕ ነገራት ይበሃል እዩ። ግን ብልክዕ ከዓ እሱ እዩ። ከለኻ ዋላ ተስኢንካዮስ ምስ ሞትካስ ክብሪ ዘለዎ ኣቀባብራ ከማንሲ ዓድኻ ከይድካ ክትቅበር ኢኻ ትመርጽ። ኩሉ ነገርሲ ትብህጎ። ሕማም ከኣ ከምኡ። ክትሓምምስ ኣይደልን ኢኻ በቃ። ተሓሚምካ ዝኾነ ነገር የብልካን፣ ውሕስነት ዝበሃል የብልካን። ሓደ ወዲ ሰብስ ኣብ ህይወቱስ መሰረታዊ ነገር ኣሎ ዘድልዮ። ዝኾነ ነገር መጋየፂ ናብ ዝኾነ ነገር ዘይከደስ ቀዳምነት ሓደ ወዲ ሰብ ገዛ የድልዮ እዩ። ዋላ 1000 ግዜ እዞም ዓዲ ኣይሃቡኻ፣ ዋላ ካልእ ተተረፈስ ብገንዘብካ ሰሪሕካ ትካረየሉ ገዛ፣ ትነብረሉ ገዛስ የድልየካ እዩ። መግብኻ የድልየካ እዩ። ስራሕካ እውን የድልየካ እዩ። ሓንጎልካ 12 ኮፍ ኢልካ ተራ ውዒልካ ስራሕሲ ሓንጎልካ ቢዚ ስለ ዝገብሮስ ጽቡቕ እዩ ንዓኻ። ኣብዚ ዓዲ ግን እዚ ዓይነት ወረቐት በቃ፣ ዘይሕጋዊ ተራ ኮይንካ ዝኾነ ነገር ኣይምልከተካን። ኣለዉ ንፉዓት ነጠፍጠፍ ይብሉ ጸሊም ስራሕ ዝሰርሑ ገለ፣ ግን ብጣዕሚ ኸኣ ኣስጋኢ እዩ እቲ ስራሕ። ተተረኺቦም ንዕኦምን ነቲ ዘስርሖም ዘሎ ሰብን ብጣዕሚ ሓደገኛ እዩ። እሱ ዘይሕጋዊ ስደተኛ ተባሂሉ እዩ ክተሓዝ ወይ ብዘይሕጋዊ ስራሕካ ክሰርሕ ጸኒሕካ፣ እቲ ዘስርሖ ዘሎ ሰብ ድማ ሓደ ዘይሕጋዊ ሰብ ኣጽኒሕካ ተባሂሉ እዩ ዝተሓዝ። ከይትግረሙ ኣብዚ ዓዲ ምስ ተመለስኩ ስጋብ ሕጂ ደሓን ዝኾነ ኣዋርሕ ገይረ ኣለኹ። ምስ ኣዕሩኽተይ ገለ እየ ዝሓድር። ካምፕ ኣሎ፣ እቲ ካምፕ ብጣዕሚ ሓደገኛ። ኣብቲ ካምፕ ኣትዮምሲ ኣደዳ ናብ ዘይተደለየ ሕማማት፣ ዘይተደለየ ወልፍታት ዝኣተዉ መናእሰያት ብዙሓት እዮም ዘለዉ። ቀዳምነት ቅድሚ ዝኾነ ነገር ክትሓስብ ከለኻ ጉዳይ ጥዕናኻ ኢኻ ተረጋግእ። ወይ በቃ እሱ እዩ ኸኣ ዝዓብየካ። ጥዕና እንተሎ እዩ ኩሉ ነገር ክመጽእ ዝኽእል። ኣብ ዘይተደለየ ጭንቀት ዝኣተዉ ብዙሓት መንእሰያት ኣለዉ። ኣብቲ ካምፕ ሕጂ ነ ክኣቱ ክእል እየ። ኣብቲ ካምፕ ተኣትየ ንዓይ ሓደ ጽቡቕ ነገር ዘለኒ ሕክምና ጥራይ ክገብሩለይ ዝኽእሉ። ኣብኡ ኣትየ ግን እሱ ግን እስሪ ቤት እዩ። ናጽነት ዘለዎ እስሪ ቤት። ካብ እስሪ ቤት ናጽነት የብሉን እንዲ ግን ከምኡ ተበልና ከማን ሓሽ እታ ናይ ሕክምና ጥራይ እዮም ንዓይ ክሳይ ክገብሩለይ ዝኽእሉ እምበር ጭንቀት እዩ። ዝኾነ ነገር ፍታሕ የብልካ። ዝፈልጣ ኣላ ኣነ ሰበይቲ ዋላ ብዕላል ዝሰማዕኮ በዚ ካንቶን ሳንጋለን ካብ 5 ዓመት ብዘይ ዝኾነ ነገር ምስ ደቃስ ኮፍ ኢላ ኣላ። ብልክዕ እሳ ሰበይቲ ኮይና ናብ ዝኾነ ነገር ክትፍትን ዋላ ዓቕሚ የለን ክኸውን ይኽእል እዩ። ቆልዑ ሒዝካ ጎተት ጎተት ይኣክል ትብል ኢኻ። ዋላ ኣብቲ ተመስገን ዘይበሃሎ ነገር ተመስገን ትብል ኢኻ። ግን ኣብኡ ኣቲኻ ናብ ዘይተደለየ በቃ ናብ ዘይተደለየ ወልፍታት እዮም ዝሰዱኻ። ኣነ ንባዕለይ ሲ ከምኡ ኣብ መስተን ገለስ ወዲቐ እፈልጥ እየ ነይረ እየ። ወላ ስጋብ ሕጂ ዝኾነ ነገር ሲ ኣሎ ትሕበአሉ በዓቲ ማለት እዩ። ከም መሕብኢ ትጥቀመሉ ቁሩብ ዋላ ንግዜኡ ካብኡ ኣውፂእካ ገለ ግን እዚ እውን ዝሓይሽ ኣይኮነን ማለት እዩ። እዚ እውን ብጣዕሚ ሕማቕ እዩ። እቲ ዓይነት ህይወት እዩ ናብ ከምኡ ዓይነት ዝደፋፍአካ ወይ ዝመርሐካ። ኣብ ዓድና ኮይኑስ ካልእ ተተረፈስ ብቐሊሉ ከማን ክትረኽቦ ኣይትኽእልን ኢኻ። ሰሊ ተዘይብልካስ ክትሰቲ ከማን ኣይትኽእልን ኢኻ። ወላ እቲ ካልእ ካልእ ነገራት እዚ ዕፀ ፋርስ ገለስ የለን ኣብ ዓድና ኣይፍለጥን። ኣብዚ ግን እቲ መንእሰይ ብቐሊሉ ክረኽቦ ስለ ዝኽእል ይባላሾ ኣሎ። እቲ ጠንቂ ድማ ካልእ ኣይኮነን። ብዙሓት ዓበይቲ ተዛረብቲ ወይ ውክልና ናይ ሓደ መንእሰይ ሒዞም ኣብ ዝኾነ ማስ ሜድያ ዝዛረቡ ዘለዉ ቅድሚ ዝኾነ ነገር ናይ ሓደ ወዲ ሰብሲ መሰረታዊ ነገርስ ክግበረሉ ክኽእል ኣለዎ። ካብ ማንም ዝጽበ መንእሰይ ኣይኮነን። ኣነ ነቲ መንእሰይ ክብሎ ዝደሊ ያ ብልክዕ ኣነ መንእሰይ ግን ኩሉ ነገር በቃ ኣንሕና ኢና እቶም ናይ ለውጢ ዓይነት ሰባት ኣንሕና ኢና። ካብ ወላ ሓደ ነገር ከይተጸበኻ ካብ ወላ ሓደ ነገር ክመጸካ ከይተጸበኻስ እሳ ኣንሕና ክነውፅእ ክንክእል ኣለና። ሓሳባት ይኹን ዝኾነ ነገር በቃ ናይ ህይወትና ለውጥስ በቃ ባዕላትና ጥራይ ኢና ክንከውን ንኽእል ክንከውን ዘለና እውን ማለት እዩ። ከም ዝብለኩም ብዙሓት ብዙሓት እዮም። እቲ ካምፕ ሕጂ ዘይመረፅኩሉ ምኽንያት ከም ዝብለኩም እዩ። ኣብቲ ካምፕ እንተ ደኣ ኣቲኻ ንግሆ ወፂኻ ሰዓት 6 ኢኻ ትምለስ። እቲ ካምፒ ፍልይ ዝበለ እዩ። ካብ ከተማ ኣውፂኦም ኣብ ሓደ ጎቦ ኣብ ሓደ ገለገለ እዮም ክሳይ ዝገብርዎ እስሪ ቤት እዩ። ምሻሎ ወላ 1000 ግዜ እቲ ዝተጓዓዝናዮ መንገዲ ወላ ኣብቲ ናይ ትምህርቲ ግዜያት ምስ ብዙሓት ዓይነት ጠባያት ዘለዎም ሰባት ዋላ ንላለ ግን ብጣዕሚ እዩ ዝኸብደካ። ክሳብ መዓስ ኢኻ ትብል ለውጢ ትስእነሉ ብኾፍካስ እቲ ግዜ ዝኸደካ 2020 በፂሕና ሕጂ ያ እቲ ግዜ ከይዱ ካብ ኤርትራ ካብ ንወፅእ ጥራይስ ነዊሕ ኮይኑ ዝኾነ ነገር ዝኾነ ዓይነት ለውጢ ግን ኣየምፅና። እቶም ብሕጂ ዝፈርዩ ወለዶታት ካባና እዮም ክፈርዩ። ኣንሕና ብኸምዚ እንተ ደኣ ተዳኺምና፣ ኣብ ዘይተደልየ ጭንቀታት እንተ ደኣ ኣቲና፣ ዝኾነ ዓይነት ክንገብር ተዘይ ደኣ ነቒልና፣ እቶም ካባና ዝውለዱ ሓደሽቲ ወለዶታት ደኣ እሞ እንታይ እዩ ክጸንሖም? ወይ እንታይ ዓይነት ህይወት እዮም ክመርሑ እሶም? I don't know፣ እቲ ግዜና ክኸውን ይኽእል እዩ፣ ብጣዕሚ ኢና ተሃሲና። ግን ኣጆና፣ ምሻሎ ኣብ ውሽጥናስ ካልእ ነገር ኣለና። ገና ዘይተበርበረ ሓንጎልስ ኣለና። ክንሓስበሉ፣ ክንሰርሕ ንኽእል ኢና። ኩሉ ነገር ብጉልበትካ ጥራይ ኣይኮነን ዝስራሕ። ኣብ ሆላንድ ከለኹ ሓደ ምዑርሰይ ዝነበረ ወዲ ገዛይስ ኢልኒ፣ ኩሉ እቲ ናይ ጉልበት ነገር ንስዕሮ ኢና ኢልኒ። ኣብቲ ናይ ጉልበት ነገር፣ ኣብቲ ጉልበት ዝሓተና ነገር ጀጋኑ ኢና ኢልኒ። ኣብቲ ናይ ርእሲ ግን ብጣዕሚ ተዳኺምና ኢልኒ። ካብ ምንታይ ግን ኣይርድእካን እዩ። ከም መንእሰይ መጠንስ ብዙሕ ነገራት ክንገብር ንኽእል ኢና። ምሻሎ ኣነ ሕጂ ብጣዕሚ እየ ዝጭነቕ። ኣነ ብህይወተይ ብጣዕሚ እየ ዝጭነቕ። ካልእ ተተረፈ ኣብ ዓደይ ከለኹ ከማንሲ ሓደ እኹል ዝኾነ ናይ ትምህርቲ፣ ትምህርትስ በቃ እኹል ዝኾነ ትምህርትስ ኣይረኸብኩን ኣነ። ያ ሕማቕ ክኸውን ይኽእል እዩ። ኩሉ ነገር ከምዚ ዋላ እቲ ናይ ዓድና ከዓ ጠራኒፍናስ በቃ ናብ ሓደ ፖለቲካ ክሰይ ንገብሮ። እሱ እዩ ከዓ ልክዕ ከዓ። ምስቲ ናይ ገዛኻ ናይ ስራሕ ድዩ ናይ ገለ ገለስ ብቑዕ ትምህርትስ ኣይነበረን፣ ኣነ ኣይረኸብኩን። ሕጂ ናብዚ ክትመጽእ ከለኻ ካልእ ኢኻ ትቐረጽ፣ ምሻሎ ኣብዚ ክትበሊ መዲብካ ኢኻ ዘይትመጽእ፣ ኦልሬዲ ክምለስ ኢልካ ኢኻ ትመጽእ። ኣብዚ መጺና ግን ከሲብና፣ ሞያ ሒዝና፣ ተማሂርና፣ ካልኦት ዓይነት ሰባት ኮይንና ክንምለስ እዩ ድሌትና። ግን ካብቲ ዝነበርናዮ ዝኸፍእ ዓይነት ካልእ ትሕት ዝበለ ነገር ከኣ ንወርድ ኣለና ንታሕቲ፣ ኣክንዲ ንድይብ ኩሉ ሻዕ ንታሕቲ ኮይና። ሕጂ ክቡራት ኣሕዋት፣ ኣብ ብዙሕ ነቲ መንእሰይ ወኪለን ንዝኾነ ነገር፣ ብዛዕባ መንእሰይ ሕማቕ ይኹን ጽቡቕ ዝዛረባ ሜድያታት፣ እቲ መንእሰይ ዋላ ብልክዕ እቲ ወረቐት ሒዙ ዘሎ ሰብ ጽቡቕ የለን። ካልእ ክገብር ዝመጸስ፣ እዚ ንመሃሮ ዘለና ቋንቋስ ይገርመካ እዩ። ምሻሎ ኣብ ሰዓት እዚ ካልኦት ዓይነት ሰባት ክንከውን ኢና ኢልካ እናሓሰብካ ካልእ ዓይነት መድረኽ ተፈጢሩልካ ክጸንሕ ከሎ ብጣዕሚ እዩ ሞራልካ ዝትንከፍ። እቶም ዓበይቲ ዝኾነ ነገር ከምዚ ናይ መንእሰይ ውክልና ሒዞም ዝዛረቡ ገለ ገለ ዘለዉ ድማ ክጥመት ዘለዎ ቦታስ ኣለኩም። 10 ሻዕ ሸቒልካ ብሙሉእካ ናብ ሓደ ዓይነት ክሳይ ተኸይድካ ጽቡቕ ኣይኮነን። ቀዳምነት እቲ መንእሰይ ፋሕ ኢሉ ዘሎ ከምዚ በዓል ኣብርሃም ኢታሊ ዘለዉ በልጅም ከይዶም ናይ ዝኾነ ነገር እቶም ኣብ ግዳም ሓደር ዝሓድሩ ዘለዉ ናይ ክዳን ድዩ ናይ ገለ ሓገዝ ዝገበሩሎም ከምኡ ከዓ ነቲ መንእሰይ ቅድም ግበሩሉ። ሽዑ እቲ መንእሰይ ዝኾነ ነገር ክሰምዐኩም፣ ሽዑ እቲ መንእሰይ ዝኾነ ነገር ካልእ ነገር ከም ዘሎ ክፈልጥ፣ ገና ከም ዘይሞተ ክፈልጥ፣ ሽዑ ድማ ከም ብሓድሽ ሓንጎሉ ከበራብሮ ዝኽእል ከም ዘሎ ብናይ ሕማመይ ብናይ ገለ 10 ሳዕ ጸርፍታት ኣጠሚቕካ ኣብ ዘይተደለየ ካብቲ ዘለዎ ዝኸፍኦ ነገር ምምሃዝ ግን ጽቡቕ ኣይኮነን። እቶም ከምዚ ናተይ ዕጫ ወሪዱኩም ዘሎ መናእሰያት ድማ ኣጆና፣ ኩሉ ክሓልፍ እዩ። ምንባር ኣብ ወረቐት ኣይምርኮስን እዩ ምንባር። ወይ ህይወትና ኣብ ሓንቲ ወረቐት ኣይኮነትን ሰፊራ ዘላ። እታ ወረቐት ተተቐዲዳ ንቕደድ፣ ተተዓርያ ንዕረ ሰባት ኣይኮናን። ናይ ገዛእ ርእስና ሓላፍነት ባዕልና ክንወስድ ኣለና። ዝኾነ ሰብ ክወስደልና የብሉን። ደሞዝ የብልናን። ኣብ ሰዓት እዚ ናይ ሕክምና ዝኾነ ነገር ክግበረልና ዝኽእል የለን። እንታይ ደኣ እሞ ንገብር ኣለና? ምሻሎ እቲ ህይወትካስ ኣማራፅታት ክህልዎ ኣለዎ። ሽዑ ኢኻ እስኻ ክትንቀፍ ትኽእል። ክላእ ከምዚ ዓይነት ዕድል ተኸፊትሉ ከሎስ ከም ዝገብር ገለገለ ትብሎ ንሓደ ሰብ። ዝኾነ ነገር ዘይብሉ መንእሰይ ግን እንታይ ግበር ትብሎ? ቀዳምነት ኩሉ ሳዕ ልዕሊ ዝኾነ ነገር ማለት እዩ ነብስና ክንፈቱ ኣለና። እዚ ብኻልእ ካልእ ከይሽረፍና ማለት ነብስና ክንፈቱ ኣለና። ቀዳምነት ነብስና ክንከውን ክንክእል ኣለና። ነብስና ፍሬሽ ክንገብራ ኣለና ባዕልና፣ ዝኾነ ሰብ ዘይኮነስ ባዕልና። ከም ዘለናዮ ግን ብጣዕሚ ኢና መሊስና ኢና ክሰይ ክንገብር። ምሻሎ ኣብዚ ግዜ እዚ ኣነስ ከይጽለል ስፈር ሓሳብ በዝሐካ፣ ትጭብጦ ነገር ዘይብልካ ወይ ትልውጦ ነገር ዘይብልካ ባህጊ ጥራይ በቃ። ንጽባሕ ተተሲእኻስ እቲ ናብራኻ በቃ ከም ዘለዎ እናተሓባእኻ ፖሊስ ተሪኢኻ ትሕባእ፣ ዝኾነ በቃ ልኽፍ ተቢሎምኻ ከይፈተኻ ትሕት ኢልካ ትኸይድ። በርከስ ዋላ እሱ ሃሪሙካ ፖሊስ ኣብቲ ከባቢ ተጸኒሑ ወረቐት የብልካ ንስኻ ኢኻ ክትከይድ። እቲ ህይወት ብጣዕሚ ኣስጋኢ። ኣጆና ድማ ዝኾነ ነገር ክንልወጥ ጥራይ ንበገስ። ካልእ ካልእ እሞ ንጽናሕ፣ ነዛ ነብስና ግን ቀዳምነት ባዕልና ውሕስነት ክንወስደላ ኣለና፣ ካብ ካልኦት ወገናት ከይተጸበና ማለት እዩ። እቶም ትከታተሉ ዘለኹም ድማ ኣለዉ፣ ዳርጋ ኩላትናሲ ኤርትራዊ ተረኺቡ ኩላትና ኢና ንራኸብ። ኣብ ካምፕ ዘለዉ የዕሩኽትና ብገለገለ ነዛ መደብ እዚኣ ትሰምዑ ዘለኹም ወይ ትከታተሉ ዘለኹም የዕሩኽትኹም፣ ኣዝማድኩም፣ ኣሕዋትኩም ክህልውኹም ይኽእሉ እዮም። ኣብዚ ድማ ናይ ገንዘብ ናይ ገለገለ ዘይኮነ በቃ ሞራላዊ ሓገዝ ምሻሉ ተስፋ ትህቦ ንሓደ ወዲ ሰብ ገና ዝኾነ ነገር ክገብር ከም ዝኽእልሲ ትነግሮ። ምንጋር ጥራይ ዘድሊ እምበር ኩሉ ነገር እኮ ካብ ደገ ይጽበዩ ኢና። ኩሉ ነገር ኣብ ውሽጥና እዩ ዘሎ፣ ብፍላይ መናእሰያት። እቲ ንሕና ክንገብሮ እንደሊ ነገር ጥራይ ከም ውጥን ኣውፂና ምስ ዝኾነ ወገናትና ደሓን ዝኾኑ ተላዚብና ኣንሕና ምዃንና እቶም ናይ ለውጢ ሓይልታት ጥራይ ንእመን እምበር ኩሉ ነገር ክስገር እዩ። ወረቐትና ኣብ ሓንቲ ወረቐት ስጋብ ሕጂ እውን ወረቐትና ህይወትና ኣብ ሓንቲ ወረቐት ዝተመርኮሰት ኣይኮነትን ወይ እቲ ምንባር ማለት እዩ። ኣቦታትና ካልእ ካልእ እዮም ሪኦም። ኣንሕና ሊብያ ቀሊል ኣይኮነን። ኣሕዋትካ ብኻራ እናተሓረዱ ኣብ ባሕሪ እናጠሓሉ ብዓይንኻ እናረኣኻ ኢኻ ናብዚ መጺኻ። ኩልና መንእሰያት እሱ የሕሊፍና እዚ ሕጂ ዘሎ ግዜ ብፍጹም ክኸብደና ኣይክእልን እዩ። ሓንጎልና ጥራይ ኢና ክነበራብሮ ዘለና ወይ እቶም ናይ ለውጢ ሓይልታት ዝበሃሉ መናእሰያት ምዃንና ጥራይ ኢና ክንኣምን ዘለና። ኣጆና ኩሉ ነገር ክወግሕ እዩ። ብዙሕ ተቐጸልና፣ ምሻሉ ኣነ ሕጂ ንብሙሎም ኣሕዋተይ ኣብ ብዙሕ ነገር ርኤ ኣብ ዝኾነ ወልፊ ወዲቖም ኣብዚ ክሳይ እናገበርናሲ ኢንተርቪው እዚ ጎደና ጎደና ከድና ሰባት እናሓተትና ከለና ሓደ ሓውናስ ኣብ ሓንቲ ስቴሽን ረኺብናዮ። ሕጂ ተጸጊዑ ሽጋራ ስሕብ ነይሩ። ክንሓተካ ገለገለ ኢልናዮ። ፍቓደኛ ዲኻ ገለገለ ምስ በልክዎ ሕጂ ቅድሚ ዝኣገረ፣ ካሜራ ክሳይ ጠጠው ኣቢልና ኢና ንሓቶ። ምስ ሓተትናዮስ ምሻሎ ተንኪፍና ንዓና ብልክዕ ኣነ ጥራይ ኣይኮንኩን ብዙሓት ኢና ከምኡ ዘለና። ግደፉና ኣነስ ኣብ ከምዚ እየ ዘለኹ ገለገለ ኢልና። ምሸት እዩ ነይሩ። ያ ኣብቲ ሰዓት ናብቲ ካምፕ እዩ ክምለስ ግን ይረኣየካ። ወላ ሓደ ሰብ መጺኡ ሰላም ኢልካ ፍሕሹው ገጽ ጌርካ ትቕበሎ ኢኻ። ግን ዘይንሳ ክትመስል ኣይትኽእልን ኢኻ። ብልክዕ ውሽጡ ጉሂሩ ከሎ ከመይ ገይሩ እዩ እሞ ንዓና ፍሕሹው ገጽ ገይሩ ቅበለና? ኣነ ከምዚ ከምዚ እየ ዘለኹ ገለገለ ኢልና። ብልክዕ ኣነ ከዓ ከምኡ ስለ ዝኾንኩስ ተሰሚዕኒ። የሕዝነካ እዩ። መንእሰይ እዩ። መንእሰያት ሲ ኣቦታትና መንእሰያት ከለውስ ካሊእ እዮም ነይሮም። ብልክዕ እቲ ግዜና ዋላ ንዓና ኣይሓገዘና። ዝኾነ ነገር ድማ ኣጆና፣ ህይወትና ኣብ ወረቐት ኣይትምርኮስን እያ። ናይ ገዛእ ርእስና ናጽነት ካልኦት ሃገራት ኣብ ዝኾነ ነገር ክበና ዝኽእል ሰብ የለን። ወይ ሓደ ብዕድመ ድፍእ ዘበለ ወይ ገለገለ ወይ ዝኾነ ዓይነት ኣፍልጦ ዘለዎ ሰብ ኣይኮነን ዝበና። ናጽነት ናይ ገዛእ ርእስና ባዕላትና ኢና ኩሉ ሻዕ። ኣነ ናይ ገዛእ ርእሰይ ሓላፍነት ተዘይወሲደ ካልእ ማንም ክወስደለይ ዝኽእል ሰብ የለን። ቅድሚ ዝኾነ ነገር ነብስና ቀዳምነት ንስራያ። ጥዕናና ብግቡእ ንሓሉ። ዝኾነ ነገር ክንሰርሕ ከም ንኽእል ሓንጎልና ንእምኖ፣ ንበገስ። ኣብቲ ሶም መጻወድያ ኢሎም ንዓና ዝሓጽሩልና ዘለዉ ኣብኡ ኣይንተሓጸር። ካልእ ዓለም ኣሎ፣ ካልእ ዝኾነ ነገር ኣሎ፣ ካልእ ምዕባለ ኣሎ፣ ካልእ ናጽነት ኣሎ ኣብ ገዛእ ርእስኻ ዝፍጠር። ኣጨኒቖምኻ ፍረሽ ትኸውን ባዕልኻ ትወጽእ። ብዝኾነ ክቡራት ተኸታተልቲ እዚ እየ ክብለኩም ደልየ። ኣጆና ምሻሎ። I hope እዛ መደብ ክትፈትዋ፣ እንተፈቲኹማ ናብ ኩሎም ኣባጽሑዋ። ካብዚ እኒኦ ክቐጽል I don't know ተኣሲረ ወላና ከምዚ ምሻሎ እቲ ህይወተይ ግዲ ኮይኑስ ወላ ንዓይ ይምስጠኒ እዩ ይትንክፈኒ። ክድቅስ ከለኹስ ምስ ነብሰይስ ይዕላ ኩሉ ነገር እነግራ። እቲ ህይወትስ ይደግሞ ምሽ ብልክዕ ኣነ ከዓ ነዚ ዝተፈጠርኩ ሰብ ኣይኮንኩን ይብል እየ። ካልእ ነገር ክኸውን ከም ዝኽእል ድማ ከምዚ ተስፋ ኣለኒ። በዚ ህይወት እዚ ጥራይስ ኣነ ዝተሓጸርኩ ኣይኮንኩን እብል። ሕጂ ኩሉ ይደግመላ ምሽ? እቲ ህይወት በቃ ይስእሎ እየ ብሓንጎለይ ገለ። ኣነስ ከምዚ ገይረ ትማሊ ከምዚ ብቐዳማይ ከምዚ ገለ ገለ። ዋላ ንዓይ ብጣዕሚ ዝትንክፈኒ። ምሻሎ ዘይትቕበሎ ዋላ 1000 ግዜ ክውንነት ይኹን ክትቅበሎ ግን ብጣዕሚ እዩ ዝኸብደካ። እቶም ኣብ ከምዚ ዓይነት ህይወት ዘለና ኣጆና። በቃ ርሑስ ሓድሽ ዓመት ይግበረልና። ናይ ለውጢ፣ ናይ ተስፋ፣ ናይ ዓወት፣ ናይ ምትሕቑቓፍ፣ ንሃገርና ንምለሰላ ዓመት ትኾነልና። ክቡራት ኣሕዋት፣ ተፈቲኹማ እዛ መደብ ናይ ሎማዓንቲ ናብ ብምልኦም መሓዙትኩም ሸር ጌርኩም ተኻፈልዋ። የቐንየለይ።